ናብ ዝተፈላለዩ ወፃእ ሃገራት ኸይዶም ዝሐሸ ዕድል ትምህርቲ ዝረኸቡ ኢትዮጵያውያን ብዛዕባ ሃገሮም ዘለዎም ኣረዳድኣ እንታይ ከም ዝመስል ምስ ጣብያና ኣፃንሒት ዝገበሩ ምሁራን እዚ ይብሉ። ቅድሚ ሕዚ ንትምህርቲ ናብ ወፃኢ ዝኸዱ ኢትዮጵያውያን ቁፅሮም ዝነኣሰ ኮይኑ ግን ድማ ብዛዕባ ሃገሮም ኣዝዮም ዝጭነቑ እንትኾኑ፣ ናይ ሕዚ ወለዶ ድማ ብዛዕባ ሃገሩ ዘይግደስ ህልውንኡ ብግዜያዊ ምቾት ዝሽፍንን ናይ ምንታይ ሃገር ክብልን ይረአ ይብሉ። ስለዝኾነ እዚ ወለዶ ነዚ ሓሳብ ንክሓስብ ዝገበሮ እንታይ እዩ ንዝብል ኣብ ሃገር ኣሜሪካ ኣብ ዝተፈላለዩ ዩኒቨርስትታት ዘምህሩ መልሲ ፕሮፌሰር ብሩክ ሃይሉ እዚ እዩ። አንደኛ ስለ ኢትዮጵያ ቀዳማይ ነገር ብዛዕባ ኢትዮጵያ ጽቡቅ አረዳዳ አለው ዶ ታሪክና ብዝግባ ይፈልጡ ናይ ባዕሎም ሐሳብ ገዲፎም ብሰብ ሐሳብ ዝጓዓዙ ድዮም ዝብልሕቶ እዩ። ሓደ ተማሃራይ ድማ ብባዕሉ ሐሳብ ክተኣማመን ኣለዎ። ብዝኾነ ናብቲ ዝሐሸ አረዳዳ እንትምለስ ገለገለ ሰባት ናብ ወፃኢ ወፂኦም ንኣብነት ኣዝዩ ብዘሕዝን ኩነታት ብፍላይ ንኢትዮጵያ ንጎኒ ብምግዳፍ ኢትዮጵያ ኣይኮንኩን እናበሉ ብብሄር ጥራይ እንትሓስቡ ምርኣይ ዘገርም እዩ። ብቦሌ ገይሩ ብሕጋዊ ዝተጓዓዘ እዩ ከምዚ ዝብል ብበረኻታት ኣቋሪፁ ዝወፅ ኣይኮነን። ተመሊሱ ሃገሩ እንትወቅስ ኣብ ባህሉ ጥራሕ ከይኮነስ ከም ሓደ ዜጋ ኣዝዩ እዩ ዘሕዝን። ንኣብነት ኣብ ዩኒቨርሲቲ ኣብ ሌክቸር ከምዚኦም ዝኣመሰሉ ሓሳባት እንተልዕሉ ኣየገርምን። ኣብ ብርክት ዝበሉ ጸገማት እትርከብ ሃገሮም ገዲፎም ኣብ ዜናቶም ሃገር እናተቐመጡ ንዓዶም ገዲፎም ቀዲሞም ዝሃነፅዎ ጸረ ሃገርን ሓድነትን ከይዲ ምምሃር ምስትምሃር ከም ዝኾነ ዝሓበሩ ድማ ምሁር ሕግን ታሪኽን ዶክተር ኣልማው ክፍሊ እዮም። ካብዚ ብተጻራሪ ድማ ውፅኢት ልምዲ ቻይና ብኸምዚ ይገልጽዎ። መጀመርያ የባህላዊ ኣብዮት ኣተራ ፈለማ ናይ ኢትዮጵያ ኣብዮት ገይሮም ሃገር ኣብ ውሽጢቶም ዕሸላት ኣቐሚጦም ድሕሪኡ ፍልጠት ወሲኾም ቀጺሎም ድማ በዚ ፍልጠት ብጥሜትን ድኽነትን ክንቕጽል የብልናን ኢሎም ክሳብ 1980 ቻይና ርዳእታ ትቕበል ነይራ እያ። ተመሊሳ ድማ ርዳእታ ኣየድልን ኢላ ልመና ነውርዩ ድኽነት ነውርዩ ኢላ ቻይና ነቶም ምሁራን ፍልጠታት ሒዛ ለኣኸቶም ዶላርን ቴክኖሎጂን እውን ቀሲሞም ሒዞም ብምምጻእ ሕዚ ቻይና ዘፈራርሓ የለን። ካብ ብዙሓት እቶም ውሕዳት ልዕሊ ዕድሚኦም ንሃገሮም ዝሓስቡ ኣለዉ። ኣብ ቀረባ እዋን ልዕሊ 5.5 ሚልዮን ብር ዋጋ ዘለዎም 5200 መጻሕፍቲ ንቤተ መጻሕፍቲ ኣብርሆት ዘረከበት ተምሃሪት ሳልሳይ ድግሪ ቤተልሄም ሰሎሙን ንሃገር ደው ምባል ምስ ውዕለታ ኣይራኸብን ትብል። ኢትዮጵያ ብዬ ሳስብ በቃ ማንነተይ ነው። ኢትዮጵያ ኢለን ትሓስብ ንዓይ መንነተይ እዩ። ማለት እውን ዘይድርብዮን ዘይፍሕቆን መንነተ እዩ። እዚ ክብል ከለኹ ፈጣሪ ሓበሻውነትን ኢትዮጵያዊነትን ገይሩ እዩ ፈጢሩኒ። መንነተይ እቲ ዝዓበየ ክፍሊ እዩ። ብዙሕ ግዜ እቲ ጸገም ይጸወሮ እየ። ኢትዮጵያ እንታይ ክትገብር ኣለዋ? እቲ ህዝቢ ኸ እንታይ ይግበር? ኣነ ንኢትዮጵያ ሓደ ነገር እንትገብር ነቲ ህዝቢ ጽባሕ ብምሕሳብ እምበር ሎሚ ንዘሎ ነገር ኣይኮነን። ኩነታት ይቀያየሩ እዮም። ሎሚ ዘለው ነገራት ጽባሕ ይቕየሩ እዮም። ሃገርን ህዝብን ግን ኣሎ ኣይልወጥን እውን። ስለዝኾነ ድማ ንሃገር ክንገብሮ ዝግብአና ነገር ደስ ክብለና ከሎ ንገብሮ ነገር ኣይኮነን እና ደስ ሲለን የምናደርገው ነገር ብቻ ኣደለም። ትማሊ ዝተዘርአ ናይ ምፍልላይን ናይ በዓልካ ጥራሕ ምርኣይን ሎሚ ንሃገር ኢሉ እውን ህዝቢ ብዙሕ እናኽፈለ ይርከብ። ኣብ ውሽጢ ሃገር ይኹን ካብ ሃገር ወፃ ዘለዉ ናይ ጽባሕ ተረከብቲ ሃገር ንህዝብን ሃገሮምን ዘይደራደሩ ኮይኖም ንከዓብዩ እቲ ሓላፍነት ካብ ገዛ ክጅምር ኣለዎ እውን ተባሂሉ መማር ኣለበት። ወጣቱ ከታች ጀምሮ እቲ መንእሰይ ካብ ታሕቲ ጀሚሩ ክመሃር ኣለዎ። ሃገሩ ንክፈቱ፣ ሕቶ ንክሓት፣ ትመሰሉ ንክኸብር፣ እቲ ሕገ መንግስቲ ጥራሕ ዘይኮነስ እቲ ሕገ መንግስቲ እንታይ እዩ ብምባል ንባዕሉ ብምሕታት ንሃገሩ ደው ንክብል ንኣብነት ኮርያ፣ ጃፓንን ቻይናን ንሃገሮም ክብሉ እንትበኺዩ ይረአዩ እዮም። መዝሙር እንትዝምሩን ሜዳልያ እንትሽለሙን ክበኺዩ ይረአዩ እዮም። ንምንታይ ፍቕሪ ሃገር ስለ ዘለዎም። ኣብ ውሽጢ ኢትዮጵያውያን እውን ፍቕሪ ኣሎ እዩ። ኣብ ትምህርቲ ግን ብዕምቆት ዝተሰርሐ ኣይመስለንን። እዚ ክልወጥ ክኽእል ኣለዎ። ፕሮፓጋንዳ ይወሃቦ ማለተይ ግን ኣይኮነን። ኢትዮጵያ ኢትዮጵያን ክትኸውን ዝገበርዎ ሓቅታት ኣለዉ። ኣብዚ ተደሪኽና ክንሰርሕ ይግባእ። ከምዚ ዓይነት ትውልዲ እንተፈጢርና ኢና ጽኑዕ ዝኾነ ብባዕሉን ሃገሩን ዝተኣማመን ድኻዲኻ እንትበሃል እወ ዝብል ግን ድማ እናሰራሕና ኢና ድኻ ኮይና እውን ኣይንተርፍን ዝብል ባገሩም ይተማመን ድሃነን ኣዎ ነገር ግን እንሰራልን እየሰራን ድሃውነን ኣንቀርም
بيتسبم هي تلك سرا لباتشو سدراون ابزي زل على سرح كسرح اللو بزح جزي اب تمرتي زين رخبه ملخخته كاب سدراخ نركب نخلينا كاب تمرتن غزانون باقبابون ترخيبوم يوم عشلات زعابيون ببعلم زخرعن ميكوروتم وقت لي قدو يميشلو فلطت قسمو زخلو مرايا زخونو تمهارو اللو دقنا كاب اغرغر وصيخوم لكعكم تشاينا ني ايتيوبياون ناصاوصوا نفلطت تكنولوجين اتو حجز حيطات كون مزجب دخلنا تاوصونا ناب اغرغرن مدفع هاغرن ايتو وافرو لكعكم تشاينا ني تشاينا مرايا موساد يكال تشاينا وورلد كلاس يتشال دمو اسايتون امساليون